ቅዱስ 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 ወስልጡን አምላኽና ባሕልካ ተረብል ውዳሴ ማኅበርካ ቅዱስ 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 እሙን ፈቃር አቦ ንስሉስ አምላክ ነርን ምስጋና ቅዱስ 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 ጻድቃን ንምኽባሩ ዘውድታቶም ቅድሚ መምህሩ ይድርብዩ ቅድሚ ስሉስ ቅዱስ አምላክ ዘለዓለም ጭፍራ ሰማይከ አይሰግድሉ ቅዱስ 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 በሊጽካ ብኽብሪ ኃጥእ አይሬዮን ከቶ ንግርማሃ ስልጡን ልዑል ንጉሥ ጻድቕ ለዋህ አምላክ ኣብ ኩሉ ጭንቀት ናረዳይና ቅዱስ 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 ጎይታ ፍጥረት ኩሉ ንሰማይ ምድሪ ንፍርኻ ይኽብር ቅዱስ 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 መሪዩ ከማኻ ስሉስ አምላክ እግዚአብሔር እግዚአብሔር ኣብ ቅዱስ መቅደሱ ኣሎ ዙፋኑ ከዓ ኣብ ሰማይ እዩ ነቶም ትሑትን ድቁስን መንፈስ ዘለዎም ድማ ቀረብኦም እዩ ጓህቶም ዝንስሑ ይሰምዕ ናብ ጸሎቶም ከዓ ጽን ይበል ስለዚ አሚንና ናብ ዙፋን ጸጉኡ ንቅረብ ኃጢአትናን ዕዳናን ድማ ከምዚልና ንተአመን አነ ሽጉር ኃጢእ ምስ ኃጢአት እተወለድኩ ሰብ ድሓር ድማ ብኩሉ ዘበነይ ዙሕ ዓይነት ኃጢአት ንኣኻ በዲለየ እሞ ብምሉእ ልበይ ኃጢአተይ እናዘዝ ኣለኹ ወቅዱስ ጻድቕ ኣምላኽ ፍቕሪ ዝመላእካ ኣቦ ንኣኻ ልዕሊ ኩሉ ገይረ ንብፅኣየይ ድማ ከም ነፍሰይ ከም ዘይፈተኹ ይእመኖ ኣለኹ ብሓሳብ ብቃል ብግብሪ ንኣኻን ቅዱስ ትእዛዛትካን ዓገብኩ ስለዚ ከም መጠን ጽድቅኻን
كم بزهي حتعتين انت فرد كاللي نايزل عالم كنيني كم زقبأني فلت اللخو حجقنا أتافكار سماوي أبو نباخان زملسو كلهم بهياو امنت كعا نام محرت كان نام مقبار مدحانينا يسوس كريستوس نزمح صنو بحاتياتو من نزناززو حتعان بلوهات كان بتسقخان كتقبلهم تسفهبكا آتاتهم زبدلوخا كل يقرأت بللهم حاتياتهم دما كتو ايتتصبصبلو من إخا أنا مقدور حتى كا زيو أمنتوي نمسكانا قدوس سمكان كبرتون إلكا كدنقص اللين كتمحرنن كل حاتياتي دما كتحاد قلي بتسفخا أمينة المنكا اللخو اتي كله زخئل نايزل علم أملاخ بتزي مرمر عبي محرتو سلام قوار يسوس كريستوس إلو كله حاتياتنا يقريب لنا نبرتنا خنقنعك أتقو يا بنا مسؤول ما نايزل علم هيوتي كافلنا آمين وكل تغل سماوي أملاخنا بيسوس كريستوس قويتنا حق زلوا أمنتن نمحرتك صنع تسفان نبصعينا دما لدمي زي بالله فقري كتبنا نلمنك اللونا لومي حبيرنا النببو كفلي مصحف قدس كان مزمور داويد مبل 116 مزمور كفقد حدا كسع فقد 14 زليو قداماي كفلي نباب مصحف قدسنا ابو دما خمز بالقال እግዚአብሔር እንረክብ ድምጽይን ምህለላይን ሰሚዕዩሞ ንእግዚአብሔር አፍቅሮዬ እዝኑ ናባይ አድኒኑ ይሞ
كلن معالتاتي أب قدميو كمهلل إيه مأسر موت كببني سببا سيئول حزني ጭንቀትን መከራን ረኸብኩ ሽዑአነ ወጎይታይ ንነፍሰያድ ሕና ኢለ ስም እግዚአብሔር ጸዋዕኩ እግዚአብሔር ርሕሩሕን ጻድቕን እዩ ኣምላኽና ኸኣ መሓሪ እዩ እግዚአብሔር ንገርህታት ይሕልዎም ኣነ ተሸገርኩ ንሱውን ኣድሓነኒ ነፍሰይ እግዚአብሔር ሰናይ ጌሩልኪ እሞ ናብ ዕረፍቲ ከተመለሲ ንነፍሰይ ካብ ሞት نعينتي كام نبعات نأجاري كام وداق أدحين كايني خامو أب كرمك زيابهير أب هاجر هي وان كملالس إيه أمنكو سلزي تزاربكو أزية تجني قنبركو أنا بسنبادي كل سب حساوي بالكو أب كنت تسناي زجبر اللي كلس نجزي أبهير انتاي وريتها كمل السلوية سوى أمدحن كوسد سم እግዚአብሔር ድማ خصوعي ንእግዚአብሔር ኣብ ቅድሚ ኩሉ ህዝቡ መብጽዓይ ክፍጽም ይብል ቃል እግዚአብሔር አሜን ሕጂ ሓቢርና እምነትና ከምዚልና ንተኣመን ንሕና ኩሉ ብዝኽእል እግዚአብሔር ኣቦ ፈጣር ሰማይን ምድርን ንኣምን ኣሎና ንሕና ብሓደ ወዱ ጎይታና ኢየሱስ ክርስቶስ بمنفس قدوس تتنسى كام مريم دنجل التولدة بزبن بنتوس بيلاطوس حسار مكرا زتقبه التسقلة زموته التقبره نابش أولز ورده بسالسيتي معلتي كاموتات زتنسى ناب سماي زعرقه أب يمان اتخلو زخيل اكزيابير أبود ما كوف زبله كاب أخان هيوانن نموتاتن كفرد كم زملس نأمن اللونا نحنا بمنفس قدوس بحنت قدستين هواريات بتخرستان بحبرت قدوسان بحدقات حكات بتنسعي موتات بيوز العالم نأمن اللونا آمين حساباتي كخون كم فقادك دلت لبي كخون وعزبل نأخا مقدي كسمر عبودنا خا يسوس دقفني بمنفسك كاب لبيت بوناقر قنفل برسالاتين نقوس يوبل مزمور كاكا وشتي فلفل نغبر والعول كلو تيالون نزبلو نغبر خاد اللي كقبرو زيوتي عبيد ليتي نأخاك وفي هواته تيك تفري سناي قبري كوكو عزابتك بفتون ثوري نقولو تبنيتي ندحرت كريفة فقدك قديمة نبر عريفة كاب لبيت بوناقر قنفل برسالاتين نقوس يوبل مزمور كاكا وشتي فلفل نغبر والعول كلو تيالون نزبلو نغبر خاد اللي كقبرو زيوتي عبيد ليتي نأخاك وفي هواته
هيوتي لساني كزارب كاملات لبي منفس كامل عني أمنابرا هيوتي نأخذ خبر كخون قالاتي نأخذ سمر مخلو كايداي قبل بيت بوناجر قنفل برساناتين نقوس يوبل مزمور كاكا وشتي فلفل نغبر خاول العول كله تيالوني زبلو نخبر خاد اللي كقبرو زيوتي عبيد ليتي نأخاك وفي هواتا قبل بيت بوناجر قنفل بساناتين نقوس يوبل مزمور كاكا وشتي فلفل نخبر خاول العول كله تيالوني زبلو نخبر خاد اللي كقبرو زيوتي عريد ليتي نأخاك وفي بيت بوناجر قنفل برساناتين نقوس يوبل مزمور كاكا وشتي فلفل نخبر خاول العول كله تيالوني زبلو نخبر خاد اللي كقبرو زيوتي عريد ليتي نأخاك وفي هواتا قبل بيت بوناجر قنفل برساناتين نقوس يوبل مزمور كاكا وشتي فلفل نخبر خاول العول كله تيالوني زبلو نخبر خاد اللي كقبرو زيوتي عبيد ليتي نأخاك وفي هواتا ካብ እግዚአብሔር አቦናን ካብ ጎይታናን መድሓኒናን ኢየሱስ ክርስቶስ ጸጋን ሰላምን ስኩላትኩም ይኹን ክብራት ወለዲ ኣሕዋትን ኣሓትን ሓቢርና ኣብዚ ቅነ ትንሳኤ ሎሚ ነንብቦ ክፍሊ ካብ ወንጌል ሉቃስ መበል 24 ምዕራፍ ካብ ፍቕዲ 13 ክሳብ 35 ዘለዩ ብስም እግዚአብሔር አቦን ብስም ወድን ብስም መንፈስ ቅዱስን ሓደ ኣምላኽ አንብቦ እንሆ ከዓ በታ መዓልትቲኣ ክልተ ካባታቶም ካብ ኢየሩሳሌም 60 ስታዲዮስ ዝምርሓቓ ኤማሁስ ናብ እትበሃል ዓዲ ይኸዱ ነበሩ ንሳቶም ከዓ በቲ ዝኾነ ኩሉ ነገር ንሓድሕዶም ይዘራረቡ ነበሩ ኮነ ድማ ክዘራረቡን ክመራመሩን ከለው ኢየሱስ ባዕሉ ቀሪቡ ምሳታቶም ቀደ ከየለልይዎ ግና ኣዒንቶም ተሰዊረን ነበራ ንሱ ድማ እዚ እናኸድኩምን እናጉሄኹምን ንሓድሕድኩም እተዘራረብዎ ዘለኹም ዘረባስ እንታይ እዩ በሎም እቲ ሓደ ካባታቶም ቄልዮጳዝ ስሙ በዘን መዓልታት እዚኣተን ነዚ ኣብ ኢየሩሳሌም ዝኾነ ነገር ዘይትፈልጥሲ ንስኻ በይንኻዶ ኣብኣ ጋሻ ኢኻ ኢሉ መለሰሉ ንሱ ከዓ እንታይ እዩ በሎም ንሳቶም በልዎ እዚ ናይ ኢየሱስ ናዝራዊ ነገር ኣብ ቅድሚ ኣምላኽን ኩሉ ህዝብን ብግብርን ቃልን ከኣሊ ነቢ ዝነበረ ሰብኣይ ሊቃውንቲ ካህናትን ዓበይትናን ንፍርዲ ሞት ኣሕሊፎም ከም ዝሃብዎን ከም ዝሰቐልዎን ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና ምስናይ እዚ ኩሉ ከዓ እዚ ካብ ዝኸውን ሎሚ ሳልሰይቲ መዓልቲ እያ ግናኸ ካባታትና ኣንስቲ ናብ መቃብር አንጊሄን ነበራ እሞ ኣስተንከራና ስግኡ ምስኣና ከዓ ህያው ምዃኑ ዝነገርዎን ራእይ መላእኽቲ ከም ዝረኣያ መፂአን ነገራና ካባና
ገለሰባት ናብ መቃብር ከዱ ከምቲ ተን ኣንስቲ ዝበልኦ ኮይኑ ረኸቡ ንኡ ግና ኣይረኣይዎን ንሱ ድማ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሱ ክርስቶስ እዚ ሓሳረ መከራዚ ክጸግብ እሞ ናብ ክብረቱ ከኣቱ ናይ ግድ ዶ ይኮነን በሎም ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕብኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ ናብታ ዝኸድዋ ዘለዉ ዓዲ ምስ ቀረቡ ከዓ ከም ዝሓልፍ መሰለ ንሳቶም ግና መሲዩ ፀሓይ እውን ዓሪባያ እሞ ምሳና ሓደር ኢሎም ተጋደልዎ ንሱ ከዓ ምሳታቶም ክሓድር ኣተወ ኮነ ድማ ምሳታቶም ኣብ መኣዲ ምስ ተቐመጠ እንጌራ ኣልዒሉ ባረኸ ቆሪሱ እውን ሃቦም ሽዑ ኣዒንቶም ተኸፍታ እሞ ኣለለይዎ ንሱ ግና ካባታቶም ተሰወረ ንሓድሕዶም ከዓ እቲ ኣብ መገዲ ክዘራረበናን ነተን ጽሑፋት ክትርጉመልናን ከሎ ደግዳ ልብና ይነደና ይነበረን ተባሃሃሉ በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ ነቶም 11 ነቶም ምሳታቶም ዘለውን ከዓ ተዛረብዎም ተኣኪቦም ረኸብዎም ንሳቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተራእይዎ በሉ እቶም ካልኦት ድማ እቲ ኣብ መገዲ ዝኾነ እንጌራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም ይብል ቃል እግዚአብሔር ሓቢርና ክንጸልይና ብስምካ ብስም እግዚአብሔር ኣቦን ብስም ወድን ብስም መንፈስ ቅዱስን ሓደ ኣምላኽ ንኽብረካ ነመስክነካን ኣለና ልዑል ስሉስ ዘለዓለማዊ እግዚአብሔር ኣምላኽና ብጎይታናን ብመድሓኒናን ብኢየሱስ ክርስቶስ ብፍላይ በዝቐነ እዚ ብሞቱ ብትንሳኤኡን ብስቃይን ብመከርኡን ሕድገት ሓጢያትን ተስፋ ህይወት ዘለዓለምን ደገ ሰማይን ስለ ዝኸፈተልና ተመስገን ንብለካ ኣለና እግዚአብሔር ኣምላኽና እንሆ ካብቲ ጸልማትን ኣብ ዘገርም ብርሃን ስለ ዝጸዋዕካና ደቂ መድሓን ስለ ዝገበርካና ውሉድካ ስለ ዝገበርካና ኣዝና ነመስክነካ ኣለና ያው እግዚአብሔር ኣምላኽና ሕጂ ድማ ከምቲ ኣብ መገዲ ኤማሁስ ምስቶም ተጨኒቆምን ጎህዮምን ዝነበሩ ደቀ መዝሙር ትጓዓዝ ዝነበርካ ሕጂውን ምሳና ከም ዘለኻ ንኣምን ብህያው ቃልካ እሞ ስለዚ ነመስክነካ ኣለና ግና ከምቶም ደቀ መዝሙር እቲኦም ልብና ንምእማን ከይደንጉ ንልብና ብቅዱስ መንፈስካ ክትመልእን ከተብርሃልናን ጎይታ ንጸልይ ኣለና ስለ ተኸብሩ ስምካ ስለ ክቡር ስማ ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን ሓቢርና ኣብዚ ንሪኦ ዘለና ክፍሊ ጉዕዞ ናብ ኤማሁስ ካብ ኢየሩሳሌም ጉዕዞ ናይ ኣካል ጥራይ ዘይኮነስ ጉዕዞ ናይ መንፈሳዊ መገዲ ኮይኑ ንረኽቦ ኣብ ቃል እግዚአብሔር እዞም ክልተ ደቀ መዝሙር ክንርኢ ከለናስ ተመሊሶም 11 ደቀ መዝሙር ዝረኸቡ ደቀ መዝሙር ምዃኖም እዘንበብናዮ ክፍሊ ወንጌል ይገልጸልና ኣሎ እሞ ካብቶም 12 ካብ ዘይኮኑ ካብቶም 72 ካልኦት ተወሰኽቲ ድሓርውን ክሳዕ 120 ኣብ ተላዕለዋይ ደርቢ ከም ዝነበሩ ቃል እግዚአብሔር ይገልጸልና እዩ እቲ ጎይታ ድራር ከዳሉ ከሎ እቲ ቅዱስ ቁርባን ክሰርዓሎም ከሎ ምእንተኻትኩም ዝወሃብ ስጋይ ምእንተኻትኩም ዝወሃብ ደመይ ክብሎም ከሎ ሓቢሮም ዝነበሩ ደቀ መዝሙር ብዙሓት ከም ዝኾኑ ንርኢ እዚኦም ድማ ብርግጽ ካባታቶም ዝነበሩ እዮም ጎይታ ብዙሕ ግዜ ነቶም ደቀ መዝሙር ብዛዕባ እቲ ክገጥሞ ዘለዎ ስቃዩን መከርኡን ሞቱን ኣብ መስቀል ስቕለቱ ድሓር ድማ ቀብሩ ኣብ ሳልሳይ መዓልቲ ድማ ከትንስእ ምዃኑ ደጋጊሙ ጎይታ ኢየሱስ ክርስቶስ ነጊርዎም ነይሩ እዩ ግና ብዙሕ ግዜ ነትን ንሰምዖ ዘይኮነስ ነትን ደልዮ ኢና ንሰምዕ ነቲ ካብ ጎይታ ዝተዋህቦም ቃል ዘይኮነሲ ነቶም ንሶም ዝደልይዎ ዝነበሩ ነገር ንዕኦም ክሰምዑ መሪፆም ዝነበሩ እዞም ደቀ መዝሙር እዚኣቶም ኣብቲ ጽሑፎም ከም ዝረኣናዮ ድማ ንሕናስ ተስፋ ጌርና ነርና ኢሎም እቲ ተስፋ ዝገበርዎ እንታይ እዩ ምድሓን ናይ እስራኤል ንሱ እዩ ብርግጽ ምድሓን ናይ እስራኤልን ምድሓን ናይ ኩሉ ዓለምን ንሱ እዩ ግና ከበናይ መገዲኡ እቲ ምድሓን ድመጽእ ዘንጊዖሞ እዞም ደቀ መዝሙር እዚኣቶም
لمون بزحات سبات نزق على زي زنقع وبزحات سبات على لومو بتكريستيان نبز وان زون صوعاء انتايون ترى الناسي ان خدت قال حقيقه تبره اتدنغواي زخونه رسعي زخونه لبنا دما كذكر حدا خبت عيونا منفس قدس نسو ديكونن ويتا يسوس ناف سماي مسكدن مسعرغن تسفى ابوخه مسدلوم اب يروساليم تصبي زبلوم حدا خبت تسفاني منفس قدس زنغركم زبلو كله كذكركم ايو زبل قالينا انركب ابتي تسفى ناي منفس قدس ويتا تذكر منفس ذهب مخانو اب قالو نركبينا امباراب زي كاب يروساليم كابوتا ناي سقلت رايدي كونسي بوتا ناي تنساي بوتا ناي تسفى بوتا ناي مصننا نعوس زبانوم حديقوم زبانوم هيبوم مويوم ناب اماحوس غصوم نابت زلمدو عدوم نابت مبقولوم غصوم زخدو زلو بدحريوم زحدغو زلو غنا اتي تنساي زلو تسفى زلو بدحناي كريستوس زغلصلو عبي ختمايم بدحريوم حديقوم زخدو كميسي ابي يروساليم غويتا اب افدق يروساليم مكرا صغيبو ابو تسقيلو ابو مويتو ابو تقبيرو او دماي تنساي زبسر دلو غنا ختنساي ندحريت حديقوم حلنኦም عريبوم تسفى قريصوم لبوم صلميتو بار نبعدنا نملس انست نغيرنኦም ملائختي تገልጹለን انست መጽየን ነጊረንኦም ገለኻባታቶም ከይዶም ጥራይ ዝኾነ መቃብር ረኺቦም ብትንሳኡ ዝገልጽ መቃብር ሪኦም ከነሶምሲ ግናኸ ብምርአይዳ አንበር በእምነት ክነብሩ ስለ ዘይደለዩ ከአምኑ ደንግዮም ጎይታኻ አንታይልዎም አቶም አያሱ ይልዎም እቲ ብነቢያትን بمزموراتن بتي ناي بولي كيدان نبياتن مزموراتن قبل كله موسى قبل كله سي نتحمشت مصحفتي بمولو ابولي كيدان دلو كسع موداتا ناي بولي كيدان زلو صحفات بزعوي يرزارب دلو ابو تغلص زبلسن امان ازيكم زدونغكم عياسو قبلهم كله نري عشا ابقال እግዚአብሔር ደጋጊምና ንረخبو ነገርዩ እተን ምድንጓይ ንምእማን ዘደንጓይ ወይት ዘ አመኒው عሻ ይሉ ቃል እግዚአብሔር ዝገልጾ ስለዚህ ልቦም ንምድንጓይ ስለ ንምእማን ስለ ዝደንጓይ እምባር አቱም ዓያስ ብሎም ደሎ ኣብዝም በአሪ መንፈሳዊ ጉዕዞ ንርአለና ብጓሂ ተመሊኦም ክነሶም ክኸዱ ከለው ግና ንጓሂኦም መታን ክርስዑ ካልዕላል ኣየምጾን ብዙሕ ግዜ ኣብዛ ዓለም እዚ ኣኽነብር ከሉና ጓሂ ምዝገጥመና ንፈትዎም ነፍቅሮም ወለድና ኮኑ ኸሉ ኣሕዋትና ናሓትና እንደቀና መትዓቢትና محازوت اعرق كوني خو اليوم كبانا خفلينا خلو بفلاي بموت خفلي خلو سي ازي خبدنات حزنمو متان حزننا خنرسع كل علالينا خنعلل ندلي بزعباتي اتسبتي دغاغيمنا خنعل عين دلنينا علال بزعبو ططو كبلينا ندلي كميسي كال علال كمصمو نحزننا كرسعنا انا ندلي فلاي كوا سبوت اسو كم عينت صقم الله تندك انستو እግዚአብሔር ዘሃበን ሓደ ህያባሉ ብዛዕባ ተጓሂን ከዘራረባ ከዕልላ ደጉህ ነገር ዲገጥሙ ዘሎ ክበኽያ ስምዒተን ክገልጻ እግዚአብሔር ኮም ዝኣመሰለ ህያብ ሂብዎን ሰባይ ድማ ኣነ ክኢለዮ ክኸይድ ኣሎኒ ስለ ዝብል ጓሂኡ ንውሽጡ ገይሩ ጓሂኡ ወሒጡ ብዛዕባ ተጓሂ ዝመጽዕላል ከመጽእ ከሎ ንዕኡ ኣብ ጓኒዩ ካልዕላል ከመጽእ ይዝደሊ ዞም ሰባት እዚኣቶም ግና ኤልዮጳስ ሰብአይ ሙኻን ረእንደላ ከብደቀ መዝሙርም ዚአቶም ሰምስባት ዚአቶም ጓሂ ብርቱዕ ጓሂ ኣለዎም ግናኸ ብዛዕባኡ ይዘራረቡ ነበሩ ይብለና ዝሕጉስ ነገር ንስዩ ይዘራረቡ ነበሩ ጎይታ መስመጸኻ ይዘራረቡ ጥራይ ከም ዘይነበሩ ይገልጽ እቲ ዝዘራረቡሉን ዝምራመሩሉን ዝነበሩ ነገርሲ እንታይ ኢሉ ሓቶም ከሎ ንርኢ ምጽእ ኢሉኮ ጎይታስ እቲ ዝጓኸኹም ለጎይታ ኣነ ተንሲአለኹ ክብሎም ምኽኣለ ነይሩ ግናኸ ናይ ልቦም ክዛረቡ ደልይዎም ናይ ውሽጦም ክዛረቡ ደልይዎም ጎይታ ኢየሱስ ንፉዕ ሰማዓይ ምዃኑ ኢና ንርኢ ኣዝዩ ግሩም ዝኾነ ዘደንቕ መስተንክር ዝኾነ ሰማዓይ ናኻ ንፉዓት ሰማዕቲ ክንከውን ትደኣ ኮይንናሲ ካብቲ መስተንክር ሰማዓይ ፅን ዝብል ክሰምዕ ዝደሊ እረነት ዝፈልጦ ባዕሉ ተመኮሮ ነገር ንሱስ ካብ ሰባት ክወፅእ ክሰምዖ ናይ ልቦም ክዛረቡ ምስኡ ይህን ምሂል ክብል ምሳታቶም ልቦም ከፊቶም ምስኡ ክዘራረቡሲ ጎይታ
ንኣታቶም ዕድል ክህቦም ከሎ ንርኢ እንታይ ይጋጢሙ ብዛዕባ እንታይ ኢኹም ትዛረቡ ዘለኹም እስከ ንገሩኒ ክሰምዓኩም እደሊ ኣለኹ ምስማዕ ዓቢ ፈውሲ እዩ ዓቢ ፈውሲ እዩ ምስማዕ ነቶም ዝጓሃዩ ኣሕዋትና ኣሓትናን ካልኦት ንፈልጦም ዘይንፈልጦም ሰባት ጽኒ ኢልና ክንሰምዖም ዋላ እውን ንፈልጦ ዛንታ ይኹን ከም ዘይንፈልጦ ኮይንና ክንሰምዖሲ ሓደ ግሩም ነገር እዩ ንኣታቶም ፈውሲ እዩ ኣብ ውሽጦም ዘሎ ነገር ኣውፂኦም ክዛረብዎ ከለዉ እሞ ዝሰምዕ ሰብ ክረኽቡ ከለዉ ብዙሕ ግዜ ዝኸልፉና ሰባት ረኺብና ንኸውን ዋይና ሽጋርና ሓዘንና ነስቆርቁረሉ ነገር ከድና ከነዛረቦም ከለና ተዓፃፀፈ ሓዘን ኣስሚዖም ዝሰዱና ሰባት ውሑዳት ኣይኮኑን ጎይታ ግን ኣብዝስ እንታይ እዩ ክሰምዓኩም ደልየ ኣለኹ ዝሕጉስ ነገር ከ ምስኣታቶም ይኸይድ ኣሎ ጎይታ ኣብቲ ንሕና ዋላ ንምእማን ደንጊና ክነስና ትንሳኤ ተነጊርዎም ክነሱ ንዕኡ ክሰምዑ ዝደንጎዩ ሰባትሲ ሸለል ኣይበሎምን ምሳታቶም ክጓዓዝ መሪፁ ምሳታቶም ክኸይድ መሪፁ እዚ ጉዕዞ እዚ በቲ ኣብዚ ገሊፅዎ ዘሎ ዳርጋ 2 ሰዓት ዝወስድ ጉዕዞ እዩ 2 ሰዓት ብእግሪ ዝወስድ ጉዕዞ ናይ 2 ሰዓት መጽናዕት መጽሓፍ ቅዱስ እዮም ዝገብሩ ዘለዉ ናይ 2 ሰዓት ካብ ሙሴ ጀሚሮም ካብቲ ናይ ብሉይ ኪዳን ዘሎ ክፍልታት ካብ ዘፍጥረት ጀሚሮም ዝጻት ዘሎ ክሳብ መወዳእታ ናይ ብሉይ ኪዳን ብዛዕባ ክርስቶስ ኢየሱስ ኣብኡ ተጻሒፉ ዘሎ ብዛዕባ እቲ ኣብ ክንዳና ክሓልፎ ዘለዎ ስቃዩን ሞቱን መከርኡን ዝገልጽ ብፍላይ ኣብ ኢሳያስ ብግልጽ ዝነገር ክፍልታት ኣሎና ኣብቲ ካልእ ክፍልታት እውን ብዛዕባ ጎይታ ዝዛረብ ብዙሕ ክፍሊ ኣሎ ንዑ በሓደ ክገልጸሎ መጽናዕት መጽሓፍ ቅዱስ ዝገብሩሲ ናይ 2 ሰዓት ዝኸውን ናይ እግሪ ጉዕዞ እዮም ዝገብሩ ዘለዉ ካብ ኢየሩሳሌም ናብ ኤማሁስ እቲ ኣይሓድገካን ኣይጥንጥነካን ዕሽሽ እውን ከቶ ኣይክብለካን ዝበለ ጎይታ ጽን ኢሉ ክሰምዖም ከሎ ንርኢ ከምቲ ዘማራይ ዓርኪ ምስ ዓርኩ ከም እዘራረብ መሳኻ ዝበለ ከም ዓርኪ ከም እሙን ብጻይ ኮይኑ ጎይታ ኢየሱስ ክርስቶስ ምሳታቶም ክጓዓዝ ከሎ ኢና ኣብዚ ክፍሊ እዚ ንርኢ ዘሎና ኣብዚ ክዘራርቡን ክመራመሩን ከለዉ ግና ቃል እግዚኣብሔር እንታይ ይብለና ኣዒንቶም ግና ተሰዊረን ነበራ ይብል ኣብቲ ፍቕዲ 16 ኣዒንቶም ተሰዊረን ነበራ ስለምንታይ ጎይታ ኣዒንቶም ተሰዊረን ከለዋሲ ተሰዊረን ኣዒንቶም ክኸዳስ ስቂሉ ዝሓደጎም ቀዳማይ ነገር እንተ ደኣመን ምዃኑ ፈሊጦም እቲ ብዛዕባኡ ብግልፂ ዝዛረብዎ ዘለው ክዓብእዎ እዮም ካልኣይ ነገር ድማ ጎይታ ሒደት መዓልታት 40 መዓልቲ ዝኾን ምሳታቶም ምስ ተመላለሰ ኣብዛ ምድሪ እዚኣ ርእሱ ምስ ገለፀ ብድሕሪኡ ክዓረግ እዩ ዝተረፈ ዘመን ህይወቶም ብምርኣይ ዘይኮነስ ብእምነት ዝነብሩሉ ህይወት እዩ ነቲ ብእምነት ዝነብሩሉ ህይወት ንዑመታን ከለማምዶም ቀልጢፉ ኣይተገልጸሎምን ግና ከምሳታቶም ይኸይድ ነይሩ ክንደይ እዋን ኣሎ በይንና ኮይንና ተሰምዓና እዋን ጎይታ ሓሪጉኒ እዩ ኣይሰምዓንን እዩ ዘሎ ንጸሎተይ ምላሽ ሲኢነሉ ዝበልናሉ እዋንሲ ክንደይ እዋን ይህሉ ይኸውን ኣምላኸይ ኣብያ ኣለኻ ዝበልናሉ ሰዓት ግናኸ እዞም ኣብ መገዲ ኤማሁስ ዝኸዱ ዘለው ደቀ መዝሙርሲ ጎይታ ምሳታቶም እናኸደ እናኣዘራረቦም ቃሉ ይሰምዑ ኣለዉ ካብኦም ከዓ ቃሎም ናቶም ከዓ ይሰምዕ ኣሎ እዚ ጎይታ እናተዘራረቡ ከነእሶምሲ ምሳታቶም ዘየለ ኮይኑ ተሰሚዕዎም 2 ሰዓት ዝኸውን መገዲ ክጓዓዙ ከለዉ ንርኢ ካብ ሓደ ከተማ ናብ ካልእ ከተማ ምሳታቶም ጉጁም እናበለ እናዓለለ እህን ምሄን እናበለ ከነእሱ ከለሊዎ ግና ይከኣሉን ኣብ ህይወትና ድማ ንጎይታ ዘይነለልየሉ እዋናት ምሳና እናሃለወ ብዙሕ እዋን ኣሎ እሞ መንፈሳዊ ዒንትና ክኽፈት ጎይታ ከብርሃልና ክንጽሊ ይግባአና ልዕሊ ኩሉ ግና ጎይታ ሓደ ነፃ ኮይኖም ክዛረቡ ደልይዎም ኣሎ ካልኣይ ድማ ብምእማን ክነብሩ ከለማምዶም ክደሊ ከሎ ኢና ኣብዚ ክፍሊ እዚ ንርኢ ዘሎና ኣብ ቃል እግዚኣብሔር እንታይ ይብለና ኣብ ትንቢት ሚልክያስ 3 ምዕራፍ ፍቕዲ 16 ሽዑቶም ንእግዚኣብሔር ዝፈርሁ ንሓድሕዶም ተዘራረቡ እግዚኣብሔር ከዓ ጽን በለ ሰምዐውን ይብል እቶም ንእግዚኣብሔር ዝፈርሁሲ ንሓድሕዶም ይዘራረቡ ነበሩ ይብል ንሓድሕድና ኩሉ ግዜ ክንዛረብ ብፍላይ ብዛዕባ ጎይታ ንሓድሕድና ክንዛረብ ቃል ኣምላኽ የተባብዓና እዩ ይግባአና ድማ እዩ ብዙሕ ንዛረበሉ ካልእ ዕላል ኣሎና
كفيلنا بون كاب أول جميرنا قصع مودة نستيلو نوح ساعات أبعلال نحلفلو ساعات هالو أوانات هالو أبزد ما توم بقالك زي أبهير الزرارب نحد حدهم تأكيبهم كم تقوليتا كلتوي سلسته أب تأكبكم ولو تسامعكم أب تزراربوا أوان أنا مساقاتكم يزبلا قويتا تسفى ذهب أملاق أما أكلهم ترقيبو مسؤومكم قعاز مريضو حبيرو مسؤومك خير مريضو زقويتا زي قعاز مسؤوم تنيبل يسمعهم قالوا خاي يسمعهم تقال دما خقلت ألهم كم جمرة أبقالك زي أبهير يقلت أنا بار قويتا وترو مسانا إيه أبز خوني يكون أوان بيننا أبز مثلنا أوان قويتا مسانا لو يتابي سياس 4 معرف كفكلتك ساب 3 زلو بمايات مسد تحلف مساخا كخوني بحوحيس مسد تساقر دما أيكت حلكانيو بحاو مسد خيتكا أيكت نددن إخا هل تاون أيك مخكانيو زبالة قويتا حجم بأر حبيرو مساعتاتهم كو قعاز كالون رئي تم 3 عرخناي داني إلمون ذكرهم نقص مثلناتو سريحو نقو زي سجد زبلنا بحاو خدر بيو مسبلهم مونساتهم نطاوتكم لخص لزي مرصو እግዚአብሔር ከም ዘድሕነና ነአምን እንተዘይኮነ ግና አፈቃዱና አቱ ኢሎም አፈቃድ አምላኽ ዝሰመሩ ሰባት በሐዊ ከዱ ዝፈተው ሰባት ጎይታ ግና በይኖም በሐዊ ከዱ አይገደፎምን ትንጉስ ክሳዕ ዘስተንክር ኮይኑ ቶም ዝደርበናዮም ሰለስተ ደይኮኑን ሓደ ግና ራብዓ ይርኢ ኣለኹ ወዲ አምላኽ ዝመስል ምሳታቶም ክመላለስር ኣለኹ ዝበለ بحاو مستخيد أنا مساقية بماي مستخيد أنا مساقية هل تحوي أيكم مخكاني زبالة قويتا أبزد ما قوهي هل تحوي ناي قوهي ناي مقزان متان نأتاتهم كيستمهم كي وحتهم كي همهم قويتا مساتاتهم حبيره قوعاز كلون ري أبزدنا خالز عابين مهارو نقرن تايون تدائل ناسي بزحات أبيت كريستيانات زقبرناي سرعات أملخهم من رأيو بسمنا يتسلس أملاخ مستجمرة ويكم تاب إسياس شارشاي معرف زلو قدوس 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 زبل قال لكزي أبهير سموز صوع زخبر مستخفتتي نتصلوت بدحريو قلطيفنا قدسنا كزي أبهير مستذكرنا ناب قوهينا ينا نأتو ناي حطياتنا قوهيو نلبنا زملؤو أبقن مكزي أبهير دما حطياتنا نناززمو كاب كزي أبهير كا ጸጋን ምሕረትን نقبل تأجل قال دما حتياتنا أنت لا تأمينا እግዚአብሔርና حتياتنا يقرأ قبلنا خب كل عمص أو كان صحنا أمون نصادق أني زبل حلقة حتياتنا مس أفلت أنا بدحريو قال أملاخنا نسمع قال أملاق مسمعنا دما بدحريو درار قويتان مقب تصفى نقبر نتصانا لا دما أبز دما نرخبو درنا لكعتي سرعتنا بيت كريستيان نغلت شح حمد تصنحه ناي بيت كريستيان أقباب أبزن رئي اتوم دك مزمور أوشتهم قوهين يروم كم تينا بيت أملاخ كم تسأكلنا تصور حتياتنا حيزنا نمتس كم تقويتا دما أتون كلكم تسعرون تصور زخبدكم من أنا كعرفكم نباين عزبلة قويتا دما بزي حبيرهم بقوهيهم كخدو خلوسي تسأمبر كبلهم كلون رئي تسأمبيرو دما نحتياتهم ندخامهم نقوهيهم معرت زهب فوس زهب قالي يسمعهم قالوا مسسمعهم دما أبيتهم آتيو انجيرا خورس كله يريوا أفت مقراس انجيرا شعو أعنتهم كم تخفتق الأملاخ يقلتنا شعو لبهم كم زبرحلهم أب درار قويتا أما أد قويتا أب سقون دمون سرعلو وان دما أعنتهم بريهن كلالي وخلون رئي لذا أبيت كريستيان قدوس سمنا يجزي أبيهير ناب نسحا كم نسحا ناب حدقت حتيات كم حدقت حتيات ناب قال أملاخ مسمع كم قال أملاخ مسمع دما سقون دمون نقبل بقون تسأننا بقو تصفى نقبر بقون برتع اتهياو تصفى حدقت حتيات دما بقون نقبل أمود أتا دما تواريخنا نقيد أتا مبراق دما موسى أتي سمعنا يو متسننا عن تصفان مدحانا قويتا دما نخالقوت من قاريو لك نعوينا بزخف لزن رئي تم دك مزمور قوهيوم أبقن مقويتا أفسيسوم بقويتا تتأنانيعوم قالوا سميعوم
ቅዱስ ቁርባኖም ስግኦም ደሙን በሊዖም ኣብ መኣዲ ኣብ ድራር ምስ ጎይታ ተኻፊሎም መንፈሳዊ ዒንቶም በሪሁ ልቦም ብሓጎስ መሊኡ ተጸናኒዖም ሕድገት ሓጢኣት ተቐቢሎም በርቲዖምን ተቢዖምን ተዘኒኖም ተፈዊሶም ዳግም ድማ ድሕሪ ቡራኬ ናብ ኣገልግሎት ከም ንወፅእ ናብ ምስክርነት ከም ንወፅእ ናብ ዕዮ ከም ንወፅእ ሳቶም ናብ ዕዮ ወፂኦም ናብቶም ደቀ መዝሙር ከይዶም እቲ ዝረኣይዎ ዘበሉ ኩሉ ድማ ምስ ካልኦት ኣሕዋት ከካፍልዎ ከለዉ ንርኢ ከምቲ ህያው ዝኾነ ወሓዚ ከምቲ ህያው ዝኾነ ቀላይ ማይ ምስ ተቐበለ ናብ ካልእ ከዓ ዘሕልፍ ንሳቶም ከዓ እቲ ካብ ጎይታ ተቐበልዎ ዘበሉ ኩላቶም ክሕልፍዎ ከለዎ ንርኢ እምበር እዚ ኢና እምበር ሓቢርና በዚ ትንሳኤ ናይ ጎይታ ኢየሱስ ክርስቶስ እንዝክረሉ ዘለና ቅነ ትንሳኤናቱ ድማ ትንሳኤናትናዩ ኣብ ንብለሉ እዋን ንዝክረሉ ዘሎ እዋን ሽዕኳ ነፍስ ወከፍ ሰንበት ናይ ጎይታ ትንሳኤ እንዝክረሉን እንኽብረሉን ንጽምብለሉን ዕለት እንተኾነ ብፍላይ ድማ ብዝቐነዚ እቲ ትንሳኤ ናይ ጎይታ ኢየሱስ ክርስቶስ ብግልፂ ካብቲ ሕማማቱ ጀሚርና ካብ ጾሙ ጀሚርና ናብቲ ዝኸበረ ሰሙን ናይ ሕማማት ብኡ ድማ ናብ ስቓዩ ስቕሎቱን ሞቱን ቀብሩን ትንሳኤውን ብዓወት ድማ ንሞት ውሒጡ ተንሳኣሉ ዓወት ተበሰረሉ ሓይሊ ሞት ሓይሊ ሓጢኣት ከንቱ ዝኾነሉ ማእሰር ሞት ተበትከሉን ተፈትሓሉን እዋን ንዝክረሉ ዘለና ኢና እሞ በይንና ይኮነን በይንኻ ኮይኑ ዝስማዓካ ዝሰማዓኪ ኩላትናሲ ጎይታ ምሳና ኣሎ ጉዥም ንበል ነዛርቦ ንዕልሎ እታ ኣብ ውሽጥና ዝስማዓና ጓሂ ነዛርቦ ጎይታ ፅን ኢሉ ዝሰማዕ ኣምላኽ ኣሎና ነቲ ናትና ጓሂ ሰሚዑ ከዓ ንዕኡ መፍትሒ ዝህብ ፈውሲ ዝህብ ድራር ዝህብ ጎይታ ኣለና እሞ ስለ ቃሉ እግዚአብሔር እተመስገነ ይኹን አሜን።
ምጽዋዕካዊ ነብሰ ደው ምስለ ኩቅድሜኻ ክትፈርደለይከ ኖኻ ወክቡር መድኃኒየ ወርትኩር መጠግየ አምላኽ ምሳኻትኩም ይኹን ወዘለዓለማዊ ኩሉ ዝከኣለካ ኣምላኽ ናይ ኩሉ ፈጣርን ሓላውን ናባኻ ንምህለል ኣሎና ስለ ኢየሱስ ክርስቶስ ኢልካ ኣምሓረና ኃጢአትና ይትዘክር መንፈስ ቅዱስካ ቀድሰናን ንገሰናን ከም ቃልካ ብቅዱስ አካይዳ ክንመላለስ ብጸጋኻ ርዳአና ንቤት ክርስቲያንካ በቃልካን بقدوس مسترات كان أكبا أصنعيا حلوا نتم بسلماتن موتن عورتن تأثيرهم زلوا كلهم هذاب محرم برهانن هوتن كرخ بخاء تي زدحن تسقخا بوانجل هبهم نقدوس سمكان كبروتن إلكا نحنا كلاتنا دما بدحن كنبر بايتو منغستي بارخ نبرت سلامن دحانن أوردلنا طعين زتأكمن أير أنفسلنا صحاين ماين ببوانو هابنا كلو قبرنا قنعن صبعن كخون مغري كرستنا حبرنا زر مدرنا أبقللنان أفريلنان قبو قبري تبابن صبع من نبابرون بارخلنا نزوم نعيو محبركا قنعو تأكيبهم زلو باركم اتي مأكابهم كأ نخبر خان نمزرقح منقست خان كتأكم أسمر اللوم نزوم حجي تأكيبهم زلو مخرو بيت منقستي باركم حسابهم نخبري سمكان نمسلتان هاقرنان كيخون بفرهات كان بصبو سممعن أسلت اللوم وقزي أبيهر نزا قدستي نبرتك الكيدان بارخ نادا كوا نزوم حجي بقال كيدان كتأتاتو زدليو زلو باركم كيدان تمكتهم نزحدسون نزقربون بمحرت كارا أيوم فلتأتن كريستنان تقلابا زي بالله امنتن عدلهم ناي حقي تمهارخا خوينهم ورتك بتا حقي زمالو مقدخا كمالالسو خاء مرحيوم نخلهم حموماتن دخاتاتن عقلهم نزيز أبابهم نموت نزيق قربولن أرهولهم نزيق تاماتن مبلتاتن بأوهات كما هزلهم زي موتنا مسويت حير دعنا درز حلافيت هوتنا بقويتا يسوس كريستوس نايزل عالم بتسنا أما قلنا أب السمايات اتنبر أبونا سمكاي قدس منقستخا تمسا فأدكا خمت أب السمايكم دما أمدريخون ناي علت إنجرانا لو مهابنا نزبدلنا كم زحادقنا اللهم بدلنا حدقلنا كاب كفا أدحنا النمبر أفتناي تأتونا منقستن حيلن كبرن نزل عالمنا تكايمو آمين أملاخ أمسكنون أخبرون
ልብኹም ናብ እግዚኣብሔር አልዕሉ በረኸቱን ተቀበሉ እግዚአብሔር ይባርኽኩም ይሐልኹም እግዚአብሔር ገጹ ይብርሃልኩም ጸጉኡ ይሃብኩም እግዚአብሔር ገጹ ይምለሰልኩም ሰላሙ ኸአ ይሃብኩም ብስም እግዚአብሔር አቦን ወድን መንፈስ ቅዱስን ሓደ አምላኽ አሜን وركي ويبرور نمدحان